መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምጺ ራድዮ ኤረና ኢና ዘለና። ብወለንትንኡ ካብ ሳዋ ዘዝለቐ ወይ ዝተኣልየ ወይ ሓቂ ዶ ክዛረብ ጀ? ላላ ዳሓዳሓዮ እምበር። እዋ፣ ዝሃደመ። እዝግሄር ሃብካ ካልኣይ ግዜ እዚ ዕድል እዚ ዝሃብካና ጆን ዓርከይ። መጀመርያ ኣብዚ ሰዓት እዚ ኩላ ሰብ ሓንጎላ ርእሳ ኣብ ኩዕሶ እያ ዘላ ኖ? ብፍላይ እዞም ተኸታተልቲ መደብ ሽኮሪናታት። ሎም ምሸት ፀወታ ኣሎ ኣብ መንጎ ዓዲ ጥልያንን ዓዲ እንግሊዝን። ምስ መን ኢኻ ጆን? ዋ፣ ኣነ ካብ ዝገርመካ ናተይ ወፂኦም እንድዮም። መን እዮም ነይሮም? ኣይምልሰልካን እየ። በጃኻ። ፈልጠካ እንድያ ኣነ። ንተመሊሰልካ ናብ ካልእ ጉዳይ ክትእትዋ ኢኻ፣ ክትእትዋ ኢኻ። ራይ። ኣይ፣ ፖርቱጋል እየ ዝድግፍ ነይረ። ፖርቱጋል። ኣሃ። ነጊርካ እኮ። ንግደፋ ዶ? ኦ ማን፣ ፖርቱጋል? ፖርቱጋል እንታይ ደኣ? ስማዕ፣ እስኻ ሓደ ከዳዕ ኢኻ። ዋ፣ ብኸመይ? ስማዕ እንዳ። ዋ፣ ኣብ ጀርመን ኣብ ፖርቱጋል? እሞ ጀርመን እኮ ኣቐሚጣትን ዘላ ሃገር እምበር ሃገር እኮ ኣይኮነትን። ከዳዕ ዝበሃል ሃገሩ ዝኸደ። ሕጂ ኢትዮጵያ፣ ኤርትራን እንተትሳተፍ ነይራ፣ እወ። ናይ ዋንጫ ዓለም ብካልእ ተዝድግፍ ከዳዕ ትብለኒ። እወ። ጀርመን ግን ንግዚኦም እስካብ ዝጥዕሞም፣ እስካብ ዝጥዕመኒ ዘለኹ ኣብዚ። እዋ፣ ሕጂ ምስቲ ምዝላቕ እንድሕር ኣተሓሒዝካዮ ካብ ሳዋ ክተዝልቕ ከለኻሲ ከዳዕ ኣይኮንካን ንስኻ ማለት ድዩ? ኣብዚ እውን ኣዝሊቐዮ ዘለኹ ማለት እዩ፣ ኣብ ኩዕሾ። ኣመልካ እዩ ክብለካ ኢለ። እስኻ ሓደ ኣመለኛ እስኻ። ሕጂ ከዲዕካ ገለ ገለ ኣይንጥቀመሉ፣ ኣዝሊቕካ። እንዳ ሻዕብያ ኣዝሊቕካ። ኦኬ፣ ሕራይ ደሓን። ኦኬ። ኦኬ፣ እሞ ሕጂ ደኣ ምስ መን ኢኻ? ምስ በቃ እንታይ እስከ? ብዝኾነ ዓይነት ናይ ኩዕሾ ትድግፍ ተኾንካስ ትሓመሉ ምኽንያት የለን። እወ። ናትና ወፂኡ። ኣሃ። ሕማምና ወዲእና ኢና። እቶም ናይ ገሊኦም ደገፍቲ ክሓሙ እዮም ወይ ገሊኦም ክሕጎሱ እዮም። ኣራይ። ሕጂ በቃ ፅቡቕ ፀወታ ክንርኢ። እወ። ፅቡቕ ፀወታ ርኢኻ 90 ደቂቕ፣ 30 ካብ ውስኽ ዶ የለን? እኮ። ዝበለፀ። እኮ። 30 ተወዲኡ ከተን 2 ደቃይቕ ቁሩብ ዶ ውስኽ የብሎም የለን? እወ። ውዕውዕ መንፈስ ማለት እዩ እዚ። I know። ናብ ሪጎሎ ክኣትዉ ከለዉ፣ እወ። እሱ እዩ ፀወታ፣ ፋይናል ዝበሃል፣ መቐረት ዘለዎ ፀወታ። ኣሃ። ንሕና ከዓ ኩዕሾ ኢልና ወፂና፣ ፅቡቅ ጌርና እንማሰየሉ። ዋው። 8 ትኣክል ከላ፣ ንዓበየላ እቶ ስለ ዝላ፣ እወ። እታ ጉዳይሲ እወ። ሕጂ ፅባሕ ኢና ክንጥቀመላ። እወ። ሶኒ ሽዑ ስራሕ የለን። እወ፣ I know, I know, I know, I know። ኣነ ኤክስትራ ዕረፍቲ ወሲደ። ጆን፣ ሕጂ፣ ማሲ ናይ ኩዕሶ ቲፎዞ ምዃንካስ ርእየካ ኣለኹ ኖ፣ ኣብቲ ፌስቡክ ኣትየ ስለ ዝከታተሎ። ኣብ ዓዲ ከለኻ ቀደም ገለ ኩዕሶ ማሲ ትፈቱ ኔርካ ዶ? ትጻወት ኔርካ ዶ? ጋንታ ነይራሃካ ዶ? ዋ፣ ካብ ገዛውትና ሕጂ ሲ ናይ ከምኡ እዩ። ብያኔ ገሊ ገዛ ባንዳ ዞባ ስንቄ። እወ። ጋንታ ነይራ 2002 ትዝክሮ ናይ ጃፓን ኮርያ ዘእንገደቶ ዋንጫ ዓለም። እወ። ሽዑ ሴኔጋል ከመይ ነይራ ትዝክሮ ዶ እቲ መንፈስ? በላ። በቃ ናትና ካብ ሻዕ ጀመረት ሴኔጋል ትብል ጋንታ፣ ሴኔጋል ዝብል ማልያ ነይርና። እወ። በቃ ኣብ ዝኸድናዮ፣ ኣብ ዝኸድናዮ፣ ኣብ ዝተፃወትናዮ ተሳዒርና ኣይንፈልጥ ኢና ብፍፁም ተኣምር። ሕጂ ሰብ ከምኡ ክብሎ ከለኹ፣ ኣንታ ቁሩብ ከ ወላ ኣይተጋንኖ ዝብል ሰብ ክህሉ እዩ እምበር። እወ። ሕጂ እዞም ምናልባት መተዓብይቲ ኣብ ዝሰምዑ ተለኹም፣ ምናልባት ሎም መዓንቲ ሰንበት። ያ፣ ቲፎዞ ጋንታ ሴኔጋል። ነይሮም። ንሕና ሴኔጋል ነይርና፣ ልዕሌና ነይሮም ብላክ ገዛዋና ዝበሃሉ። ዋ። እወ። ጀን ዓርኪ፣ ኣብ ሳዋ ክትፃወት ነይርካ ዶ ኩዕሶ? ኣብ ሳዋ ከዓ ከመይ እያ? ናይ ሳዋ ከዓ ከይካ ሕጂ ከምዚ ናብ ሳዋ እንደ ክኸይድ ደልየ ብኩዕሶ ገይረ ክኣትወካ እየ፣ ቅድሚ ናብ ምዝላቕ ምእታውና ኢለ። ንስኻ ደኣ ስራሕካ ትገብር ኣለኻ። I know, I know. ከመይ መሲልካ ናይ ሳዋ ዝነበረት? እወ። ብዓቕሙ ገለ ዘይኮነስ ደንጊጹ እዩ መሪጽኒ ንዓይ። በቃ ኩሎም እንታይ ነበሩ ጽቡቕ እዮም ዝጻወቱ። እወ። ምስኦም ነበርኩ ከምዚ ከይፍለ ከይስተማስል ኢሎም ተመሪጸ ነይረ። ሕጂ ወላ እቲ ከምኡ ኣብ ከምኡ ግዜ ከዓ ጽቡቕ እዩ ትሪኦ እቲ መንገዲ ቤን ኣብ ዳሕራይ ንመጾ ንኸውን ኢና። ኣብቲ ናይ እዎ፣ ግን እዚ ኩሉ ሕጂ ንዓኻሲ ፈትዮም ደንጊጾም ገለ መለስ ኣብ ናይ ኩዕሶ ጋንታ ገለ እትዮምኻሲ፣ how come ምስ ካብ ሳዋ ከተዝልቕ ወሲንካ? ኣብዚኣ እኮ እየ ዝፈትወካ ሸኾርተት። ተዝልቕ ምባልካ ሕጂ ሪኣ? ከምኡ እንዲኻ ኢልካኒ። በቃ ሽዑ እቲ ህይወት፣ እቲ ኣብኡ በጺሑ ዝተመልሰ ትሪኦ ህይወቱ። በቃ ብዙሕ ሰብ ኣብቲ ግዜ እቲ ከምኡ ኣይሓስብን እዩ። ኣብኡ መጀመርያ ምስኦም ምስ ተጨማለቐ ገለ ይኹም እንታይ ዝሓስብ ማለት እዩ። ኣልባቡ ምስ ኣጥፍእሉ ናብ ዝኸዶ መኸዲ ምስ ሰኣነ እዩ ነቲ ውሳነ ዝውስን። ብተስፋ ዝነብር ሰብ ከ ኣሎ፣ ሎሚ ዶ ሓይሽ፣ ጽባሕ ዶ ሓይሽ። ሽዓ ግን በቃ ትውስን፣ ከይደ ንህይወትካ ኢኻ ትውስን። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣነ ንስኻን ቅድሚ ሕጂ ብዛዕባ ብወለንትንኡ ካብ ሳዋ ዘዝለቐ ገለ ኢልና ኣዕሊልና ነይርና እንዲና። ሕጂ ብዙሓት ወይ ደቂ ኣሃዱኻ ኮኑ፣ I have no idea፣ ብዙሓት እዮም ጽሒፎምለይ። ካብ ሳዋስ ከመይ ገይሩ እዩ ወፂኡ ዘይከውን ገለ መለ ኢሎምኒ ነው። ቁሩብ እስከ እታ ኣወፃፅኣኻ ከመይ ጌርካ ዝሊቕካ ካብ ሳዋ? ካብ ሳዋ ደኣ ናትና ዙር ካብ ዝገርመ ዙር ኢራብ እንድያ ትበሃል ነይራ። ስለዚ መፀ ዝሃድም ነይሩ። ሕጂ ካብ ሳዋስ ብዙሕ ሰብ እዩ ዝሃድም። ቀዳማይ ነገር መእረምታ ትኾኖም ንዓ። ኦኬ። ወይ ከዓ ኣብዚ ተወሊዶም ዝዓበዩ ገለ ተኮይኖም ከዓ ኖርማሊ መንገዲ ኣለዎ ኣሎ። ኦኬ። እቲ ሕጂ ዝወፃናሉ ከምዚ ዝበልኩ ዓንቶይ ኣብ ናይ ኩዕሾ ተመሪፅና ምስ ከድና ትሬኒንግ ክትገብርስ ካብቲ መዓስከር ውፅእ ኢልካ ስለ ትገብር ብኡ ሰብ ስለ ትላለ ገለ መንገዲ በይን እዩ ገለ ተፀንዕ ማለት እዩ። መንገዲ ተፀንዕ በይን ትወፅእ ኩሉ ንዑ ሓደ ይጠቕመካ ከምኡ ዕላማ ተለካ ማለት እዩ። ካልእ ኣወፃፅኣና ካብቲ ክብድ ዝበለ እዩ። ካብቲ መዓስከር ካብ ትወፅእ፣ ካብቲ ጌት ካብ ትወፅእ ዘሎ ከቢድ እዩ። ንሕና ዝወፃናሉ ግን ኣጋጣሚ ኮይኑ ቀዳም መዓልቲ ወለዲ ነይሩ። ዋይ፣ ሕጂ እንድያ ዕላም ዳምፂኻኒ። ቀዳም መዓልቲ ወለዲ ነይሩ። ሰንበት ኢና ወፂና። ሕጂ ኣብዚኣ ሓንቲ ክብለካ፣ ኩሉ ግዜ መዓልቲ ወለዲ ክኸውን ከሎ በታ ዝረኣኽዋ ሽዑ ወላ ካልእ እውን ቅድሜና ዝነበሩ ዘዕልሉልና፣ ድሕሬና ዝነበሩ ዘዕልሉልና፣ ኣብታ ቀዳም መዓልቲ ወለድን ቀዳም ሰንበትን ዘሎ ባኒ ዝስራሕ ኣብ ሳዋ ክነግረካ ኣይክእልን እየ። ገለ ዓይነት በቃ ተራእዩ ዘይፈልጥ ባኒ ኢኻ ትበልዕ። ኦኬ፣ ወለዲ ምእንቲ ክርእዩ ጽቡቕ ከም ዘለኹም። እዋይ፣ ኣታ ንስኹም ዳ ጽቡቕ እኒኹም ዘለኹም፣ እዚ እንዳበልዓኹም። ወዮ፣ ንሕና እንታይ ንበልዕ ባዕልና ኢና ንፈልጥ። እወ፣ እወ። ሕጂ ምስቲ ናይ ስድራኻ ሽዑ ዘምጽዎ መግብታት ኣለዉ፣ ገለ ትበልዕ፣ ኣብቲ ሓደ ትኸይድ ትበልዕ፣ ኣብቲ ትኸይድ ትበልዕ፣ ስድራ ክስቶ መጺኦም ኢልካ ከይድካ ዝኾነ በሊዕካ ትመጽእ። ሕጂ ከብድኻ ኣይለመዶን ዝጸንሕ ነዚ መግብታት። ኦኬ። ኦኬ። ሕጂ በዚኣ ለይቲ እዚኣ ኣነ ቀዳም ለይቲ ኣቦይ ሸረር ይሕዘኒ ማለት እዩ። እወ። በቃ ክልተ ስጉሚት ሸረር፣ ድቅ ሸረር። ሕጂ ንሰንበት ንብገስ ንሕና፣ ንሰንበት ተበጊስና ምስቲ መዓልቲ ወለዲ ነበረ ዝምለስሉ ዝነበረ ካብ ፈሻዊ ገለ ዝበሃል ኣሎ ቦታ። ጽንሓኒ እሞ ጆን፣ ብዙሓት ሽኮሪናታት ሸረር ኣይተረድኦም። ሸረር ማለት ውጽኣት ሒዝዎ ማለት እዩ። ኦኬ፣ ቀጽል። ኦኬ። ከመይ እቲ ኣወጻጽና ካብቲ ጌት እየ ክነግረካ ደልየ። እወ፣ ተረዲእኒ። በቃ ወጺና፣ ብኸመይ ወጺና፣ ናይ እንዳ ሓፈሻዊ ነይሮም፣ ናይ ገለ ብዙሓት ሰባት ስለ ዝነበሩ፣ ቁሩብ ቡርሃን ነውሕ ተይሉ ሽዑ ትላጽ ኢኻ። ካብ ቤት ኖርማል ትወፅእ ትኽእል እያ በቃ። ናይ ቁሩብ ሴንቲሜትር ኣይኮነን፣ ብጨጉርካ እዮም ዝፈልጡኻ ሓድሽ ተዓላሚ ምዃንካ። ነዛ ነገር እዚኣ ተጠቂምና ወፂና ማለት እዩ። ካብ ዝመሲ ኣብ ሓደ ኮፍ ኢልና ማሲና ንሓፈሻዊ ናትና ግን ዕድል እዩ። ከምዚ ገና 200 ሜትሮ ከይከድናሲ ናብቶም ዋርድያ ባዕልና ኣቲና። ኦኬ። ትሪኦ መንገዲ ሕጂ ብገምጋም ኢኻ ትኸይድ። ደው በል ደው በል፣ ተኹሲ ንላዕሊ እዮም ዝትኮስ ግን ተረግረግሮ። ኦኬ። ሕጂ ኣብ ከምዚ ከመይ መሲልካ ከምዚ ፋሕ ፋሕ ተልካ ይሕዙኻ እዮም። ብኣምላኽ ግን ንሕና በቃ ፋሕ ፋሕ ይበልና፣ ናብ ሓንቲ ብሓንሳብ ሃዲምና ጎይና ኣብታ ሳዋ ማሲና ማለት እዩ። ካብ ፍርቂ ለይቲ ገለ ዝኸውን ከድና ከይቀፀልና መንገዲ ኣብኣ ፋሕፋሕ ዘይምባልና ጠቒሙና። ሕጂ ጉዳይ ሸረር እንዲ ከምፃልካ። እወ፣ ኦኬ። ጉዕዞ ምስ ጀመርና ኣነ ሃሰዮም ቁሩብ በቃ ይኸይድ ኮፍ ኢለ ፂፅ የራግፍ ፂፅወ ገለ ዓይነት ገለ ዓይነት ቁሩብ ይኸይድ ኮፍ ኢለ ፂፅ ኣረብሪብ እዮም ተተታሒዝና ብሰንኪ ኢና ንተሓዝ ኢሎም ንሽዑ ኢሎም ኣጆኹም ኣነ ንዑኻ ከምዚ ሓይልኻ ደኽመካ በቃ ኣጆኹም ኣነ ኣለኹ በቃ ተስፋ ተግብሮም ኢልካ ኖ ኢልና ሓደ ብኸምኡ ኮንኩም ኢሉኒ ኣሰር ትገድፈሎም ኣለኻ ኣሰር እሞ ሽዑ ከማ ምስ በሉኒ እንዳፈሓርካ እንዳቀበርካ ኮይኑ ብለካ ፂፅ። ጆን ዓርከይ። እዛ ወዲ እዚኣ እንታይ ኣብ ናይ ሽንቲ ንሓሪ ከይብሉካ እምበር። ኖ ኖ ኖ፣ ኢትስ ኦኬ። ኩሉ ሰብሲ ኣገባብ ኣዋፃፅኡ ኣለዎ ኖ። ሕጂ እዋ እዚ ዘይርስዕ እዩ። ካልእ በቃ እቲ መንገዲ ሰንበት ዝተበገስና ከምቲ ዝበልኩኻ ኢልካ ኢኻ ትኸይድ ኣይትፈልጦን ኢኻ መንገዲ ኢልካ በቃ። ጆን ዓርከይ ብዙሓት ብዙሓት እዮም ፅሒፎምልና ኣብዚ ራድዮ ኤረና ብቀዳማይ መፂኻ ኣብዚ ምስ ተዛረብካ እቲ ዝነበርካሉ ቦታ ኣየናይ ዓመተ ምህረት ኣብኡ ነርካ ኩሎም ኣይ ቲንክ ዝፈልጡኻ ከማን ብዙሓት ፅሒፎም እና ስሒቖም እዮም። ቨሪ ፋኒ። ሕጂ እታ ክትወፅእ ከለኻ ሲ ከመይ ጌርካ ከም ዝወፀኻ ይገለፅካያ ንሳ እዮም ክሰምዑ ደልዮም እሞ ሜይቢ ምሳኻ ዝነበሩ ክኾኑ ይኽእሉ እዮም ሕጂ። ምናልባት ምናልባት። እወ ንስኻ ኮፍ ትብል ተሲኻ ምስ ከድካ ነቲ ብኡ ዝገደፍካዮ ዝቐብሩ ነበሩ ክኾኑ ኣለዎም ምክንያቱ መገዲ ከይትርከሱ። ኣሰር ኣሰር ዝድምስስ ዳ ከምዚ እንታይ ይበሃል እሞ ፀሃይ ኣይትግደፍ ይበሃል ሒዞም ንዓይ ከዓ በቃ ዓው ኢሎም ኣሰር ኣይትግደፍ እናበሉኒ እዮም መፂኦም። ሕጂ በቃ እቲ መንገዲ ከም ዝበልኩኻ ናይ በቃ ሰንበት ምሸት ሶኢልካ ትጓዓዝ ትኸይድ ፅምእ ኣሎ ገለ ኣሎ ኣብ መንገዲ ሽዑ ኣይተጀመረን ነይሩ እዚ ናይ እዚኦም ናይ ራሻይዳ ገለ እምበር ረኽቡና ነይሮም ሰልዲ መንጢሎም ገለ ኣይተጀመረን ሽዑ ኣይማዕበሉን ነይሮም ናብ ካልእ እምበር ሓሙስ መዓልቲ ኣቲና ማለት እዩ ናብ ከሰላ። ኦኬ። ያ ነዚ መስል ማለት ሲ ከምዚ ሕጂ ሕፅር ሕፅር ኣቢለ እምበር ብዙሕ ኣብ መንገዲ እውን ብዙሕ ዘጋጠመ ነይሩ። ሕጂ ክትዝክሮ ከለካ ዘስሕቐካ ገለ ናይ ብሓቂ። ሕጂ ግዜ ከይወስደልካ። ብዙሓት ብዙሓት ፈተውትን ቲፎዞን ኢኻ ጥሪኻ። በቃ በቃ ኣብ ደቂ ኣሃዱኻ ዝነበሩ ክኾኑ ይኽእሉ እዮም። ዳሽሞ ኣሎ ናይ ሕጂ ብድምፂ እንዲ ዘሎ ኣብ ቀረባ ግዜ ድሌት ቲፎዞና ርኢና ብቪድዮ እውን ክንመፅእ ኢና በሎ። ጆን ዓርከ thank you so much የቐንየለይ። ገንዘብካ። እነ ሓቢርና ሎም ምሸት ኩዕሶ ንከየፍ ንርኣይ መን ስዒራ ብዘየገድስ። ኣበይ ገዛ ኮንካ ዲኻ ትሪኦ? ኣበይ ኮይነ ዳ ክሪኦ? ዋይ ሓወይ። እንታይ ዳ? ንዓውፃ ቦታ ሒዝና ኣለና ናይ 12 ሰባት። ኮሮና ወዲ ኮሮና ይፈቱን ፅቡቅ ኣለኹ። ኦኬ ንሳስ ኦኬ ኣብኣ ዝተቐበለካ ኢና። ማስኬራ ይፈቱን እየ ገዛይ ኮፍ ኢለ ኩዕሶ ክርኢ እየ። በቃ ንደዋወል እሞ። ጠዋሊ ሓቢቢ፣ ጠዋሊ። ኦኬ፣ የና ሓወይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።